ኣብቲ ኩነታት። ብሚልዮን በረኸት ምዕራፍ 6። ምስንባዳ ንኩነታቱ ከም ዘጋድደሉ ብኣግኡ ኣይገመተቶን። ፍሽኽታ ዝበሃል ከም ዘይነበሮ እውን ኣየስተብሃለትን። ስንባደኣ ጥራይ ዓዚምዋ ነበረ። "ኣንታ ሙሴ፣ ኣሰንቢድካኒ እምበር፣ መዓስ ደኣ ኣቲኻ?" በለቶ። "ገለ ካብዚ ናይ ስልኪ ዕላልኪ እኳ ሰሚዐ እየ።" "ፈጺመ እኮ እየ ዘይሰማዕኩኻ።" "ዋ፣ ኣይሰማዕክንን ክትኮኒ ኣለኪ እምበር" ኢሉ ናይ ባጫ ፍሽኽታ ኣርኣያ። ኩነታቱ ኣይፈተወቶን። እቲ ናፊቕዋ ክመጽእ ትጽበዮ ዝነበረት ሰብ ዘይንሱ ኮይኑ እዩ መጺእዋ። እትብሎ ጠፊእዋ፣ ፈዚዛ ብዝጠመተቶ ጥርጣረታቱ ክድርጉሖም ጀመረ። "ደጋጊመ ደዊለልኪ ነይረ፣ መልእኽቲ እውን ገዲፈ። የላን ተባሂለ። ምስ መጻእኺ እውን ኣይደወልክን። ካብ ዓንተወይ ኣትሒዘ ክረኽበኪ መመሊሰ ተደወልኩ፣ መስመር ተታሒዝኒ። ናባይ ዶ ትድውል ትህሉ ኢለ እናሓሰብኩ መጽየ። ንስኺ ግና ምስ ካልእ ትፈትውዮ ኢኺ ከተዕልሊ ቢዚ ኾንኪ።" ድምጺ ሙሴ ካብ ሕርቃን እተላዕለ ማዕበላት ቀያየረ። ክትምልሰሉ ደለየት። በየናይ ከም ትጅምር ግን ጠፍኣ። ሙሴ ናብ ከምዚ ዘይርዳእ ዓይነት ብምቕያሩ ኣሕሪቕዋ ልኽት በለት። ሙሴ ብወገኑ ናታ ስቕ ምባል ዝያዳ ንሂርዎ፣ ብተወሰኽቲ ቃላት ክጽዕና መረጸ። "ትማሊ እውን እዋን ኣብ ዘይብሉ ለይቲ ካብ ካልእ ሰብ ቴሌፎን ትጽበዪ ነይርኪ። ባዕልኺ ኢኺ ነጊርክኒ። ሕጂ ተሪፉኪ ዘሎ ኣገድ ኣቢልኪ ነዚ ዕርክነትና ከተቋርጽዮ ከም ዝደለኺ ምንጋር ጥራይ እዩ። ክርድኣልኪ እኽእል እየ፣ ኣይትሰከፊ።" ቀው ኢላ ጠመተቶ። ሕርቃን ዘኽፍኣሉ ኮይኑ ተራእያ። ድሓር ከኣ ሓሪቑ ጥራይ ኣይኮነን ነይሩ። ዳርጋ ናብ ሕርቃን እዩ ተቐይሩ። ዋላ እኳ እቲ ከምዚ ምሕራቑ ንሳ እውን ክትኩሪ እንተደፍኣ፣ መሊሱ ከይነድር ዝሓደራ ፍርሂ ዝያዳ ዓብለለ። ቃል እንተውሲኣ መሊሱ ከም ዝግንፍሎ ገሚታ፣ ንኽብሪ ነድሮ ክትብል ኣፋ ኣከበት። "ክዕዘበኪ እኮ እየ ቀንየ። ከም ቀደምኪ የለኽን። ካልእ ክትፈትዊ እኳ ትኽእሊ ኢኺ፣ ብኣኺ ኣይተጀመረን። ግና ንዓይ እናታለልኪ ክትገብርዮ ከም ዘይብልኪ ጥራይ ፍለጢ። ምናልባት ኣብ ፍቕሪ እዩ ዘሎ እሞ ብኡ ተዓዊሩ ክዕሹ እዩ ዝብል ግምት ኣሕዲርኪ ከይትኾኒ። ኣሽኪዐኺ ኢለዮ እሞ በላሕ እየ ዝብል እምነት ተሕዲርኪ ግና ንስኺ ኢኺ ዓሻ። ነቲ ኣብ ግርህነትን ሓቅን ዘሎ ብልጫ ከተስተውዕልዮ ኣይከኣልክን ማለት እዩ።" ሙሴ ከምዚ ዓይነት ወርቃዊ ክብርታት ኣብ ልዕሊ ተኣማሚንካ ምንባር ከም ዝህብ ከይተፈለጦ ከፍስስ እንከሎ ተፈተዋ። ንሕማቕ ስነ ምግባር ብኸምዚ ጽልኢ ይገጥም ምዃኑ ባህ ኣበላ። ሰብ ብምርጭኡ ጥራይ ዝነብር ዘይኮነስ፣ ኣብ ምርጭኡ እውን ክነብር ከም ዝግብኦ ዘብርህ ዘረብኡ ማረኻ። እንታይ እሞ ክኸውን? ሙሴ ነዚ ዘረባ ኣንጻራ እዩ የቕንዖ ዝነበረ። ነቲ ሓሳቡ ካብ ምድጋፋ እተላዕለ ናይ ምስምማዕ ርእሳ ከይትንቕንቐሉ ሰግአት። "ኣፍ ኣውጺእኺ ክትምልስለይ እኮ ኣይጽበየክን እየ። ደሓን ግና፣ እዚ ስቕ ምባልኪ ንርእሱ እውን መልሲ ኮይኑለይ ኣሎ። ካብ ሕጂ ምሳኺ ዘጥፍኦ ግዜ የብለይን።" ኢሉ ክወጽእ ተበገሰ። ምንቅስቓሳቱ ሃንደበት ኮና። እንታይ ከም እትገብር እውን ሓርበታ። ተሲኣ ኸይተርክቦ፣ ጭዋዳታታ ባዕሎም ንባዕሎም ተኣሳሲሮም ሓዝዋ። ጥራይ ሙሴ ትጋገ ኣለኻ ክትብሎ ኸኣለት። ሰገጥ በለ። እታ ዘረባ ገለ ዘሪኣትሎ ክትከውን ኣለዋ። ተመሊሱ ጠመታ። ካብ ገጹ ብዝረኣየቶ ኩሉ ዘርዚራ እንተትገልጸሉ ይቕረ ዝብለላ መሰላ። ኣንቂዱ ስለ ዝነበረ ግና ወፂኡ ደኣ ኸደ። ዝነበረካ ምስ ሰኣንካዮ ዝያዳ ክብሪ ከም ዝረክብ ከይደንጎየ ጎልሓላ። ሙሴ ገዲፍዋ ምስ ከደ ካብ ህይወታ ገለ ተማሒ ዝተወስደ ኮይኑ ተሰምዓ። ቅድሚኡ ዘይሓሰበትሉ ሸቐልቀል በለት። ኣብዛ ዓለም ንበይና ዝተረፈት መሰላ። ኩሉ ነገር ትርጉም ዘይብሉ ኮይኑ ክረኣያ ጀመረ። ድራር ከም ዘይወርደላ ፈሊጣ ንሕማማ መኻንያ ናብ መደቀሲ ክፍላ ተሸጐጠት። ድቃስ ንዘይወስዳ ዘታለለተን ገነትን ለምለምን ናይ ዝሓመመ ሰብ ጠለባት ከማልኣላ ተላዕላ። ረስኒ ንዘይነበሮ ሕማማ ሲስተር ገነት ናይ ድኻም ክኸውን ይኽእል እዩ ስለ ዝበለቶ ከተዕርፍ ገደፈታ። ሄርሜላ ግና ኣይዕረፈትን። እንታይ ክትገብር ከም ዝነበራን ከም ዘይነበራን ተሰላስል። ብሕልናኣ ተመሊሳ ድማ ነገራት ከተዕሪ ትፍትን። ኣብ ገሊኡ ባዕላ ምኽንያታት ተቕርብ። ንሳ እኳ ቕንዕቲ ሰብ እያ። እዚ ግና ባዕላ ጥራይ ትፈልጦ ምዃኑ ድማ ጽንሕ ኢሉ ይርድኣ። ሙሴ ዝበሃል ክህልዋ እንተኾይኑ ክትከናኸኖ እዩ ነይርዋ። ከም እንቋቑሖ እንተተኸናኸነቶስ እንታይ ዶ ነይርዎ እዩ? ንርእሳ ገሰጸት። ከመይ ትፈትዎ ከም ዝነበረት ፈርዩ ተራእያ። እቲ ኣብኒ ትብሎ ዝነበረት ስምዒት ፍትወት ሕጂ ግልብጥ ኢሉ ክውሕጣ ከሎ ኣስተማቐረት። ብዘይጥዑም መቐረት። ንሰዓታት ዝኣክል ቃዘነት። እዋን ድቃስ ሓሊፉ ዳርጋ ፍርቂ ለይቲ ኾነ። ናብ ሙሴ ደው ኢላ ክትተዓራረቖ ዝድረኽ ስምዒት ረበጻ። ክሳዕ ዝወግሕ ክትጽበ ንዝድረኽ ሕልናኣ ክትቅበሎ ኣይከኣለትን። ሙሴ ነቲ ናይ ምፍልላይ ውሳኔኡ እንተትረረኸ ቀልጢፋ ሓሳቡ ከተቐይሮ በለት። ካብ ድቃሱ ከየተስኦ ዝብል ሓሳብ ከይዓንቅፋ ቁጽሪ ቴሌፎኑ ጠዋወቐት። 2 ሳዕ ጭር ምስ በለት ኣልዓላ። ሃንደበት ኮይንዋ። "ኣይደቀስካን ሓቀይ?" በለቶ። "ብዛዕባ ድቃሰይ እንታይ ኣጨነቐኪ?" "ሓቂ ክነግረካ፣ እንተ ትድቅስ ነርካ ምኸፍኣኒ ነይሩ። ድቃስ ክወስደኒ ይከኣለን። ፈትወካ እየ ሙሴ፣ ኣይትኾርየኒ፣ ኣይትግደፈኒ።" ቀልጢፉ ይመለሰላን ኣንዊሑ ከስተንፍስ ሰምዓቶ። "እዚ ኸ ኣካል ትፀወታ ኽዲ? ብዕርክነትና ከም ዘይፃወት ትፈልጥ ኢኻ። ኣነ እኮ ዘሕዝነኒ ሄርሜላ፣ ድኻመይ ጽቡቕ ጌርክ ትፈልጥዮ ምዃንኪ እዩ። ምሳኺ ተባኢሰ ድቃስ ከም ዘይወስደኒ ፈሊጥኪ ኣብ ሰዓት ዝደው ኢልክለይ። ኣረጋጊጽካ ኸ። ሕጂ ድማ ብውሑድ ቃላት ነገራት ናብ ዝነበርዎ ክትመልስዮም መዲብኪ። ከምኡ ይኮነን ሙሴ፣ በጃኻ ተረድኣለይ። ቃላት ተኾይኑ እቲ ዋጋ፣ ክሳብ ምስማዕ ትረብረብ ክኸፍል እኽእል እየ። ቅድሚ ቅሬታ ምሕታተይ ግና ኣረዳድኣኻ ጌጋ ምንባሩ ክነግረካ። ኣነ ተጋግየ? ሕራይ፣ መጺአ ከለኹ ምስ መን ኢኺ ብስልኪ ተዕልሊ ኔርኪ? ምስ ቢንያም ሓወይ። ቅድሚ ትማልከ መን ክድውለልኪ ክትጽበዪ ኔርኪ? ማርታ ሓብተይ። ሰላምካ ኢላትካ። ኦ፣ ሄርሜላ፣ እንታይ ክትገብርኒ ዘለኺ? ኩሉ ናተይ ጌጋ ማለት ድዩ? ስለምንታይ ካብ ፈለምኡ ከምኡ ምዃኑ ዘይረዳእክኒ? ግሉጽ ሕቶ የቕረብካለይን ሙሴላ። ከም ቅንዕናይ ድማ ትጥርጥረኒ ኢለ ኣይገመትኩን። ሕጂ እውን ኣንዊሑ ከስተንፍስ ሰምዓቶ። ብቓላት ዘይትርጉሙ ናይ ምግራም ድምጽታት ብትሕቲ መልሓሱ ድመጸ። ካብቲ ተሪሩ ዝነበረ ድምጹ ናብ ካልእ ማዕበል ቀይሩ፣ ብትሕትና ድማ በላ። እምበኣር ኣነ ይቕሬታ ክሓትት። ግና ናይ ብሓቂ ብዘይካይ ካልእ ጥምት የብልክን ድዩ ዘሎ? ሕጂ እውን ጥርጣረኻ ብምሉኡ ኣይተቐርፈን እዩ ዘሎ። ሕጂ ኣነ ካብ ቃላት ንላዕሊ ዝህበካ መረጋገጺ የብለይን። ንስኻ ብወገንካ ኣዒንትኻን ኣእምሮኻን ከፊትካ ተኸታተል። ዘጠርጥር ባህሪ እኳ ዘይብለይ፣ ንስኻ ኢኻ ተጠራጣራይ ኮንካ። ክነግረካ ግና ሙሴ፣ ኣብዚ ግዜ እዚ ብዘይካኻ ካልእ ድቃስ ዝኸልኣኒ ኣፍቃሪ የብለይን። ምቅርቲ ኢኺ ሄርሚናተይ፣ ኣቕሲንክኒ። በጃኺ እባ ጽባሕ ስራሕ ፍቓድ ሓቲተ ብሓንሳብ ንውዓል። ሰዓት ክንደይ ዝጥዕመኪ? ከምቲ ናይ ፈለማ ቆጸራ ክገብሩ ከለዉ ኮይኑ ተሰምዓ። ግዜን ቦታን ፈለዩ። ነታ ስልኪ ምስ ዓጸወታ፣ ብዛዕባ ቆጸራኦም ብፍሉይ ሃንቀውታ ሓሰበት። ፍቕሮም ብምኩርራይ ከም እተሓደሰ ድማ ኣስተውዓለት።